سلام كبرات تختاتلتي يوتيوب شانل سينما سمرن لومون كم وترو زتفرالي سبورتا وحبرتات حيزنا لكم قريبنا لنا نمكتالكم بخبر نعدم عسرت زنوحو نايزي تسعرنت كعزو اب تاريخ بريمير ليج انجليز حيزنا لكم مسينا لنا مكتتالكم اي فلينا ኣብ ዓመተ 1888 ብሪስተን ኖርዝ ኤንድ ዝተባህለት ጋንታ ጸወታ ኩዕሶ እግሪ እንግሊሽ ፉትቦል ሊግ ተባሂሉ ኣብ ዝጽዋዓሉ ዝነበረ ግዜ ከይተሳዕረት ንኹሉ ጸወታታት ከም ዝሓለፈቶ መዛግብቲ ኩዕሶ እግሪ እንግሊዝ ይሕብሩ። ነዚ ዝተዓዘቡ ደገፍቲ ዛጋንታ ኩዕሶ እግሪ ማዕቢሉ ነዚ ክብረ ወሰን ዝሰብሮ ጋንታታት ዝመጻ ኮይኑ ኣይተሰምዖምን። ንልዕሊ ሓደ ዘመን ድማ ዋንነቶም ኮይኑ ነበረ። ድሕሪ 115 ዓመት ግን ኣርሰናል ኣብ ዓመተ ስፖርት 2004 ን38 ጸወታታት ከይተሰዓረት ክትውድኦ ኸኣለት። ሕጂ እውን ገለ ደገፍቲ ድሕሪ ደጊም ከምዚ ዝንውሓቱ ጉዕዞ ዘይተሰዓርነት ከጋጥም ከም ዘይክእል ገመቶም። ኣርሰናል ብመሪሕነት ኣርሰን ቨንገር ዘይተሰዓርነቶም ናብ 49 ኣብፅሖም ዋንጫ ፕሪምየር ሊግ ኣብ ሃይበሪ ይዕርፍዋ። ንሎሚ 10 ዝነውሑ ጉዕዞ ዘይተሰዓርነት ኣብ መድረክ ፕሪምየር ሊግ ናባኹም ከነብሎም ኢና። 10 ኖቲንግሃም ፎሬስት ኣብ ለካቲት 1994 ክሳብ 1995 ን25 ጸወታታት ኖቲንግሃም ፎሬስት ኣብቲ እዋን ኣብ ቸልሲ፣ ኣርሰናል፣ ቶተንሃም፣ ማንቸስተር ሲቲን ከይተሰዓረት ነጥቢ ክትወስድ ኣዝዩ ንኽትኣምኖ ኣሸጋሪ ነይሩ። ኣብ ዓመተ ስፖርት 1994 ናብቲ ዓመት መድረክ ዝሰገረት ዛጋንታ ካብ ለካቲት እታ ዓመት ክሳብ መወዳእታ 1994-95 ከይተሰዓረት ሳልሳይ ደረጃ ሒዛ ውድድራ ክትዛዝሙ ምኽኣላ ፍሉይ ታሪክ ኮይኑ ተሰኒዱሎም። ታሽዒቲ ማንቸስተር ዩናይትድ ካብ 16 ጥቅምቲ 2016 5 ሚያዝያ 2017 ን25 ጸወታታት ፖርቱጋላዊ ሆዜ ሞሪኖ መንበር ምስልጣን ማንቸስተር ዩናይትድ ድሕሪ መሓዙ ኣብ ቀዳሚት ዓመቱ 3 ዋናጩ ማለት ኮሚኒቲ ሺልድ፣ ሊግ ካፕን ኤውሮፕያን ሊግን ኣብ ክሕብታ ጋንታ ሰቒልዎን እዩ። ኣብቲ ዓመት እያ ድማ ተጻወቲ ሬድ ዴቪልስ ን25 ጸወታታት ከይተሰዓሩ ገስገዞም። ካብቲ 25 ኣብ 12 ማዕረ ክወፁ ከለዉ ኣብ ዝሰረፉ 13 ጸወታታት ድማ ዓወትዮም ኣስተማቒሮም። ዩናይትድ ኣብ ዝቐጸለ ጸወታ ናብ ሰሜን ለንደን ከይዳ ኣንጻር ኣርሰናል ስዕረት ብምቕሳማ ድማ ነቲ ጉዕዞ ዓወታ ኣብ ሜዳ ኤሜሬትስ ገዲፋቶ ናብ ከተማ ማንቸስተር ተመሊሳ። ዩናይትድ ኣብቲ ዓመተ ስፖርት 6ይ ደረጃ ሒዛ ውድድራ ዛዚማቶም። ሻምናይ ማንቸስተር ዩናይትድ ካብ ሚያዝያ 11 2010 ክሳብ ለካቲት 2011 ን29 ጸወታታት ኣብቲ እዋን ኣብ ትሕቲ ኣላይነት ሰር ኣሌክስ ፎርግሰን ዝነበረት ማንቸስተር ዩናይትድ ብኣዝዩ ኣደናቂ ጉዕዞ ካብ ሚያዝያ 2010 ክሳብ ለካቲት 2011 ን29 ጸወታታት ዓንተር ፕሪምየር ሊግ ኮይና እያ። ገለ ካብቲ ተዘካሪ ዓወት ሬድ ዴቪልስ ንብላክበርን 7-1 ኣብ ዝዕነውሉ ጸወታ ኣጥቃዒታ ጋንታ ዝነበረ ቤርባቶቭ 5 ሾቶታት ብምዝጋብ ኮኸብቲ ጸወታ ተሰሚየሉ ነበረ። እንተኾነ ንኹለን ዓበይቲ ጋንታታት ኣላሽ ጀበለት ማንቸስተር ጉዕዞ ዘይተሰዓርነታ ብ5 ለካቲት 2011 ብዎልብስ 2-1 ተረቲዓ ኣብ መበል 29 ዓወታ ደው በለም። ኣብቲ ዓመት ካብ ዋንጫ ምዕታር ዘይዓገተታ ጋንታ ግን ኣይተረኽበት። ሻብዒቲ ቸልሲ ካብ ታሕሳስ 2007 ክሳብ ጥቅምቲ 2008 ን29 ጸወታታት ዓመተ ስፖርት 2007-2008 ንሰማያውያን ብክልተ ጫፋት ኩሉ ግዜ እናተዘከረት ክትነብር እያ። ቸልሲ ኣብዛ ዓመት ኣብ ፕሪምየር ሊግ ብማንቸስተር ዩናይትድ ተበሊጾም ካልኣይ ደረጃ ክሕዙ ከለዉ ኣብቲ ዓቢ ውድድር ኤውሮጳ ዝኾነ ሻምፒዮንስ ሊግ ድማ እንደገና ብማንቸስተር ዩናይትድ ተሳዒሮም ነታ ዝብህጓ ዋንጫ ከማዕድውዋ ተገዲዶም እዮም። በዚ ዘይሓለፈሎም ሰማያውያን ኣብ ኮሚኒቲ ሺልድ በታ ናይታ ዓመት ቀንዲ ሰባሪት ሕልሞም ዝነበረት ማንቸስተር ዩናይትድ ብፍጹም ክላዕ መቕጻዕቲ ብምስዓሮም ከም እንደገና ዋንጫ ናብ መቀናቕንቶም የሕሊፎም ሃብዋ።
ዝኩሉ ዘይዕድለኛታት ዘብሎም ውፅኢት ዘመዝገቡን ብኣላይነት ኣብርሃም ግራንት ዝምርሑ ዝነበሩን ተፃወቲ ቸልሲ ድሕሪ ኣብ ታሕሳስ 2007 ብኣርሰናል ዝወረዶም ስዕረት ፕሪምየር ሊግ ዳርጋ ንምሉእ ዓመት ኣብ 29 ፀወታታት ስዕረት ከይረኣዩ ድሕሪ ምጽናሖም ኣብ ጥቅምቲ 2008 ኣብ ኣንፊልድ ብሊቨርፑል ስዕረት ዝቐመሱ በዚ ድማ ዘይተሰዓርነቶም ኣብ ኣንፊልድ ኣብ 29 ፀወታታት ኣኽቲሙ ሻድሻይ ማንቸስተር ዩናይትድ ካብ 26 ታሕሳስ ክሳብ 1998 ክሳብ 25 መስከረም 1999 ን29 ፀወታታት ኣብዚ እዋን ብክላስ 92 ዝፍለጡ ማለት ብክላስ 92 ዝፍለጡ ዝነበሩ ከዋኸብቲ ተፃወቲ ማንቸስተር ዩናይትድ እቲ ዓመት ንደገፍቶም ብዓወታት ሰላም ለይቲ ከም ዝሓድሩ ይገብሮም ዝነበሩሉ ግዜ እዩ ብፍላይ ኣብ ፍጻመ ፀወታ ኣንጻር ባየር ሙኒኽ ክሳብ መወዳእታ ደቂቕ ሓደ ባዶ ተመሪሖም ድሕሪ ምውዓል ኣብ ተወሳኺ ግዜ ንኹሉ ብዘገረመ ክልተ ሸቶታት ኣብ ሰኪዔት ባየር ብምዕራፍ ዋንጫ ሻምፒዮንስ ሊግ ካብ ጀርመን ናብ እንግሊዝ ከም ተመርሕ ገይሮማዮም ከምኡውን ራያን ጊግስ ኣብ ፍጻመ ፀወታ ኤፍኤ ካፕ ኣንጻር ኣርሰናል ብናይ ገዛ ርእሱ ጻዕሪ ካብ ፍርቂ ሜዳ ኩዕሶ ከኪቡ ናብ ሸቶ ብምቕያር ካልእቲ ዋንጫ ናብ ኦልድ ትራፎርድ ከም ተብል ገይሩ ነይሩ እዩ ኣብታ ዓመት ን29 ፀወታታት ከይተሳዕሩ ዝገስገሱ ተፃወቲ ዩናይትድ ስሉሳዊ ዓወት ብመንገዲ ዋንጫ ፕሪምየር ሊግ ኣሰማቕሩ ጉዕዞ ዘይተሰዓርነት ዩናይትድ ኣብ 25 መስከረም 1999 ኣብ ገዛእ ሜድኦም ብሚድልስብሮ 3-2 ድሕሪ ምርትዖም ኣብኪዖም ሓምሸይቲ ማንቸስተር ሲቲ ካብ 8 ሚያዝያ 2017 ክሳብ 2 ጥሪ 2018 ን30 ፀወታታት ኣብ ዓመት ስፖርት 2017-18 ተፃወቲ ማንቸስተር ሲቲ ብዙሕ ግብረ ወሰናትዮም ብስሙም ኣፅሒፎም እዛ ጋንታ 100 ናይ ፕሪምየር ሊግ ነጥቢ ብምውላል ዝበዝሐ ነጥቢ ዝወሃለለት ጋንታ ክትከውን ከላ ካብ ሜዳ ወፃኢ ብዝኣከበቶ 50 ነጥቢ ኸ ፍሉይ ታሪክ ሰሪሓ እያ ብዘይካዚ ንተኸታታሊ 18 ግዜ ዓወታት ብምዝጋቡን ፀብለሊላ እያ እንተኾነ ጉዕዞ ዘይተሰዓርነት ዘጋንታ ጥሪ 2018 ኣብ ታሪኻዊ ሜዳ ኣንፊልድ ብሊቨርፑል 4-3 ድሕሪ ምስዓራ ደው በለ ራብዒቲ ኣርሰናል ካብ ታሕሳስ 2001 ክሳብ 18 ጥቅምቲ 2002 ን30 ፀወታታት ኣብዚ ዓመት ስፖርት ኣሰልጣኒ ኣርሰናል ዝነበረ ፈረንሳዊ ኣርሰን ቬንገር ኣብ ቅድሚ ጋዜጠኛታት ቀሪቡ ጋንቱ ንዓመት ሙሉእ ከይተሰዓሩ ፀወቶኦም ክውድኡ ከም ዝደሊ ድሕሪ ምሕባሩ ብዙሓት ወገናት ሓጭጨሙሉ እዮም ቬንገር ከምቲ ዝሓለሙ ኣብ 30 ግጥማት ስዕረት ዝበሃል ኣይሰማቕረን ኣርሰናል ኣብ ኦልድ ትራፎርድ ከይዳ መበል 30 ጉዕዞ ዘይተሰዓርነት ምስ ኣሰማቕረቶ ኣብ ጥቅምቲ 2002 ኣብ ጉዲሰን ፓርክ ኣንጻር ኤቨርተን ፀወታ ተሰራዓላ ፀወታ ተወዲኡ መበል 31 ጉዕዞ ዘይተሰዓርነት ኣርሰናል ክቕፅል እዩ እናተባሃለ ግን ኣብ መበል 9 ደቂቕ ኣብቲ እዋን ንወዲ 16 ዓመት ዝነበረ ዋይን ሩኒ ካብተን ኣብ ፕሪምየር ሊግ ዘመዝገበን 208 ሸቶታት ኣወሉ ዝኾነት ሸቶ ኣብ ሰኪዔት ኣርሰናል ኣሰራሰራ ጉዕዞ ኣርሰናል ድማ ብሸቶ ሩኒ እንከብክዕ ሸቶ ምዝጋብ ሩኒ ድማ ክፍልፍል ይተራዩ ሳልሰይቲ ቸልሲ ካብ ጥቅምቲ 2004 ክሳብ ታሕሳስ 2005 ን4 ፀወታታት እዚ ዓመት ስፖርት ወርቃዊ እዋን ቸልሲ ተባሂላ እትገለጸሉ ዓመት እዩ ምክንያቱ ኣብቲ ዓመት ንሞሪኖ ዝቆፀረት ቸልሲ ኣብ ሜዳ ዝኾነት ጋንታ መፅያ ከተሰንፋ ስለዘይከኣለት ሞሪኖ ኣብታ ቀዳሚት ዓመቱ ንዓበይቲ ኣሰልጠንቲ እቲ ሊግ ዝነበሩ ፈርጉሰንን ቬንገርን ነዊሕ ፃንሖቶም ከይገደሶ ክስዕሮም ብምኽኣሉ ዝንኡ ይዕብዩ ነይሩ ቸልሲ ኣብዚ ዓመት 95 ነጥቢ ብምውላልያ ተዓዋቲት ፕሪምየር ሊግ እንግሊዝ ኮይና እዚ ክብረ ወሰን ቸልሲ ክሳብቲ ሲቲ ኣብ 2017-18 እትሰብሮ ድማ ን13 ዓመታት ከይተተንከፈ ይጸኒሖም ካልእቲ ሊቨርፑል ካብ ጥሪ 12 2019 ክሳብ 29 መጋቢት 2020 ን44 ፀወታታት ዝሓለፈ ዓመት ኣብ ወርሒ ጥሪ ሊቨርፑል ኣብ ሜዳ ኢትሓድ እንተዘይትሰዓር ነይራ ንፕሪምየር ሊግ ብ100 ነጥቢ ምትተዓወተትሉን ክሳብ ሕጂ ድማ ን63 ፀወታታት ከይተሰዓረት መቐፀለትን ነይራሎም ዝግምቱ ወገናት ኣለዉ ይኹን እምበር ብሲቲ ሓደ ባዶ ድሕሪ ምስዓሮም ኣንፂፎም ዝነበሩ ነጥቢ ሓደ ተሺሉ ን29 ዓመት ዝሓለምዋ ጽዋእ ፕሪምየር ሊግ ርእዮም ክስእንዋ ተገዲዶም ነይሮም እዮም ቀያሕቲ ሽሕ እኳ ጽዋእ ፕሪምየር ሊግ እንተኸስርዋ ነቲ ዓባይ ዋንጫ ኤውሮጳ ዝኾነት ሻምፒዮንስ ሊግን ብተኣምራታዊ መንገዲ ንሻድሻይ ግዜኦም ናብ ኣንፊልድ ምምፃእ ንደገፍቶም ኣደዓዒሶሞም
لوم عمت إذا كان ميازيا 2017 كساب حجي أب أنفيلد زي تدفرت ليفربول نتينا 10 حادث صوتات تريفو زولو در أب 4 صوتات كي تسعرون مس أرسنال معرك خون حموشة صوتات تراي تريفو ناتباله بتا أب تحتي سليلة بريمير ليج زلا واتفورد قعزهم تخليفهم ليفربول أبزا قدم 3 سباريا تسعيرام مبزحتو سب قعزو ليفربول 4 ميازيا أنصار سيتي أب تقبرو صوتا كسنة خليو تثبيت نيروم واتفورد سرحة سريحام قداميتي أرسنال كاب شوعات جنبوت 2003 كساب 24 تكمتي 2004 ن4 9 أميازيا 2004 أرسنال مس ليفربول تتصوتلو أبز نبرت قدم نعرفتي كلت بحده تمرح وتصد كرمزات صوتا زاغانتا كاب شامبيونز ليج بتشيلسي كاب إفي كاب دما بيونايتد تقليفا نبرت مبزات صوتا أنصار ليفربول رؤسهم انتدا أدنينهم قعزو زي تسعرنتهم أب 33 صوتا كم زبكع السجنزبو تتصوت أرسنال دحر عرفتي كاب تيري أونري 3 شطوطات مزقاب نتتصوتا 4 بخلت بمزام مختمتا قبرلوم دحرزات صوتا دما ازم تتصوتي ن10 6 صوتات كي تسعرو زبزحه معر النوصو ن4 9 صوتات بزي مسعرم تاريخ بريستون نورز اند نابشمون بمغيار ام مزقب تاريخ بريمير ليج بخبري سفيرهم يركبوم أبتا أمت فرنساوي تيري أونري 3 شطوطات بشيمو بمزقاب بلسنتو كم زقولح غيريوم أرسنال نتا 5 كتكون حانت صوتات ريفاتا زنبرت قعزا أب 24 تكمتي 2004 مس يونايتد أب استفادتلو كثيراتام حجون اتقدم حجي ماليا إيفرتون وديو قعزو زي تسعرنتهم دو زبله واين رونيو شتو أمزقيب اللوم الخبركم تخطاتلتي يوتيوب شانل السينما سمرم نمكتالكم إن مسجنا نلوم معلتي أدالنا لكم زنبرنا سبورتاو تحسسات أبزازيمنا لنا أبكت علي بخالق حابريتات كساب مرخب نخولنا ببزلنايو سلام انتعنان